ካብቲ ዝብራሕ ነገር እንተሎ ኣብ ካፈ ኣትካ ካፕችኖ እንዳሰትካ ዝኮነ ምንባብ እዩ። ናይ ፍቅሪ ልቢ ወለድ መስሓቅ ነገራት ኮታስ ዝንበብ ጥራሕ ይኩን እምበር ስቂለ ዝረከብክዎ ዝንበብ ከም ኣመለይ ኣብታ ኩሉ ግዜ በይነይ ኮፍ ዝብለላ ካፈ ኮፍ ኢለ ነታ ዝለመድኳ ጥዕምቲ ካፕችኖ እንዳተፀበኩሎ ግና እንታይ ክሰምዓካ ዝብል ጥዑም ድምፂ እዩ። ካብቲ ተደፊኤ ብዛዕባ ናይ ሂወት ኣገደስቲ ነገራት ዘንብቦ ዝነበርኩ ቁልሕ ከም ዝብል ዝገበረኒ ንመጀመርታ ግዜ ኣብቲ ገዛ ዝሪኣ ዘለኹ እንታይ ክሰምዓካ ምባል ሓዳሽ ክትኮን ኣሎ ኣብ ዝብል መደምደምታ በፂሐ እምበርከ ብምሕር ምምላስ ካፕችኖ ጥራሕ ከም ዝሰትዩ ስለ ዝፈልጡ እንታይ ክእዘዝ ከበሉም ሒዞምለይ ዝመፁ ክዛረጉ ናይ ተሰምዐኹን ፍሽክታ ስቕበል ዝብል ትእዛዝ ዘመሓላልፈ እንክመስል ከናፍረ ቤን ክንቀሳቀሳ እንታይ ክሰምዓካ ዝሓወይ ምስ በለት ደግማ ግዳ ጥዕምቲ ካፕችኖ ኣምፅለይ ይባል ዘረባ ከይወሰኩ ናብ ንባብ የተመለስኩም እንተኾነ ፈፂመ ቀሲመ ከንብባይ ከኣልኩን ሰሰሪቐ ኣብ ምጥማት ከለኹ ነታ ፅቡቅ ጌረ ዘስተማቕረ ካፕችኖ ሒዛትለይ መፀት የግዳስ ሕጅስ ፅቡቅ ጌረ ከስተማቕረ ኮንኩን ኣይ ኣቃል ወይ ሰሪቃቶ እንዳግዲ እንታይ ዝኮን ዘለኹ ኢለ ተማዊት ሓንቲ ገፅ ግንፅል ምስ ኣበልኩ ካልእ ኣብቲ ፅሑፉን ዝምስጥ ነገር ስለ ዝረኸብኩም ነገዚኡስ ረስኣኽዋም ምስ መን ከም ትወፅእ ተጠንቀቕ ትብል ፅሕፍቲ ተጠንቀቕ ምስ ከመይ ዝኣመሰሉ ሰባት ኣብ ፍቅሪ ተኣቱ ወይ ትዘውር ምክንያቱ ይብል እቲ ፅሑፍ ገለ ሰባት እናሓገዝካ ጥራሕ ዝቀርቡካ ገለ ሰባት ከነተሓገዝ ዶ ኣይኮና ንቀራርብ እንታይ ፀገም እንተተሓገዝና ይብሉ እወ ነንሕድና ከነተሓገዝ ክንክእል ግና ዝብል ዘለኹ ኣብ ክንዲ ኣብ ፍቅሪ ምድላይ ነተኩር ሓገዝ ጥራሕ እንደሊ እንተኮይና እንታይ እዮም ዝደልዩ ዘሎ እዞም ሰባት ክወስዱ ጥራሕ እምበር ክሕቡ ኣይድልን እዮም ንሱ ትፍሊ ፍቅሪ ኣብ ነንሕድካ ምወሓብ እዩ ዝምርኮስ በንፃሩ ግና ይወስዱ ጥራሕ እንተኮይኖም ፍቅሪ ዘይኮነስ ካብ ክጥቀሙልካ ሓሊፎም በለፂ ዝቁፀር ስለዚ ከባቢኻ ፅቡቅ ጌርካ ምዕዛብ ፅቡቅ እዩ ርጉፅ እዩ ኣይተሓማለት ዘይኮነስ እንታይ ደኣ ካብ ብሽም ፍቅሪ ዝሽቅጡ ተበለስቲ ራሕቕ ማለት እዩ እምበር ፍቅሪ ክኸውን እንተኮይኑ ከምቲ ክግበረልካ እትደልዩ እንታይ ብዘይገድስ ንስኻም ክትግበረለካ እምበር ክትወስድ ጥራሕ የብልካን ገና ነቲ ፅሑፍ ኣንቢበ ከይወዳእ ከለኹ መሽምካ ሓወይ ይቕሬታ ደኣ እምበር እዛ ጣውላስ ቁርብ ዘረስሐት ትመስል ከፀያዶ ምስ መለትን ምስ ናይ ድሙቕ ፍሽክትኣም ቅንኢለ እንዳጠመጥኩ ብርእሰኒ ኣወንታ መልሲ እንዳመለስኩ ኣፍቀርኩላም ዘምፃኣ ጌራ ምስ ከደት ኣነውን ሕሳብ ኣብቲ ጣውላ ገዲፈ ምስታ ጀሚረ ዘይውዳእኳ ሓብዱ ኣይተሓብ ትብል ቃል እንዳተቃለስኩ ንገዛ ይምርሓኹ ብድሕሪስ ኣገዳሲ ስራሕ ስለ ዝነበረኒ ሰሙኑ ናብታ ቀፃሊ ዝመላለስላ ገዛይዶ ክብላ ካፈ ክርኩን ኣብ ሰሙነ ምስ ተመለስክዋ ንሱ ድያ ምስ እንግዲ ኢላ ኮይና ኣተኪራ ጠመተትን እታ ጋሸሪት ገዛ ሓቂያ ጭሕሚ ቁሩብ ንውሕሊ ነይሩ ሓቂላ ዘረባ ምስ ጀመራት እንታይ ክትብል ከም ዝደለይት ዝተረዳእኒ ኮይኑ ስለዝተሰምዐኒ እዋኣኒ ኣጋጣሚ ጭሕመይ ኣደናጊርክ ዝኸውን ኣነ ከዓ ሰሙሉእ እንዴ ደኣ ክፅበይካ ፀኒሕ መሳርሕቲ ወዲ ገዛይ ስለ ዝበሉኒ ምስ በለትኒ እንታይ ኮይና እንዳበልኩ ብውሽጠይ ነቲ ዘይኣመሉ ዝነውሐ ጭሕመይ እንዳሓሰኩ ናይ ደሓን ምስ በልክዎም ናይ ደሓን እንዳደሓኒ ግናሲ ብኣመይ 100 ቅርሺ ገይሽፋ ኪልካ ማለስካ ክሕበካ ኢለ ድማ ቁልሕ ተበልኩ የለኻን ምስ በለትኒ ነዚ ድኻ እንዳበልኩ ብውሽጠይ ግዳ ሓቂ ኮነ ኢለየ ከምኡ ገይረ እምበር ኣብ ጁባይ ሽሩፍ ነይሩኒ ዋግኡን ኣፀቢቀ ዝፈልጡም ሰብ ደኣ ተጋጊኻ ከይትኮኒ ኣነ ክንድኡ ገንዘብ ኣይገደፍኩም ምስ በልክዋ እንታይ ሕጋገ ደኣ ናትካ ኢላ ካብ ጁብኣ ብምውፃእ ኢደይ ስሕብ ኣቢላ ኣረክባትኒ ዘረባ ከየብፅሐት ናብ ስርሓ ተመሊሳ ካፕችኖ ሒዛትለይ መፀት እንታይ ደኣ ይዕሊሎማ ኮይኖም ድዩ ዋላስ ነብሰይ ነጊርዋ እንዳበልኩ ካፕችኖ ሰቲ እቲ ዝሓለፈ ናይ ሽዑን ቲፕ ሓዊሰ ሓሳበይ ከፊለ ወፃኹ ኣብ ነፍሲ ወከፍ ኣብቲ ገዛ ንሳ እንዳሰምዓትኒ
ኣብዚ መጻትሉ ግዜ ልበይ ድማ ብኡም መጠን እንዳተሰልበ መጸ። ነገር ስራሕ ድዩ ኮይንዎ ዋላስ እንተ ግና ፍሽኽታ ኮነ ኣዘራርባ ኣዝዩ ጥቕሚ ብጣዕሚ ከዓ እምበር ግና እንታይ ሞ ይዓብስ ኩሉ ኣብቲ ገዛ ዝመጽእ እዩ ክዕላ ዝደሊ ቅድሚ ሕጂ ዓማዊል ናይቲ ገዛ ዘይነበሩ ንሳ ኣብቲ ገዛ እግራ ካብ ትነብር ዝመላለሱ ናይ ተሰኣኑን ኣብ ነፍሲ ወከፍ ምስ ካልእ ወዲ ኣብ ዝዕለለትሉ ልበዩ ነጢራ ክትወፅእ ትደልን ውዮ ምንባብ ድሮ ተረሲኡ ስራሕ ይውና ኣብ ምንባብ ተቐየረ። ካብ ሶኒ ክሳብ ሰንበት ትሰርሓሉ ሰዓታት ትኽድኖ ክዳውንቲ ተውፅአን ቃላት እንታ ኸዘይጽንኣኹ ኩሉ ዕሪቅ ቁፅር ኣቢለ ፈሊጥ እዩ ምዃን እዚ ኩሉ ኣንቢብያ ደኣ ገድን እዩ ከዓ እምበር ካብ ዘገርም ግና ንነብሰይ ደፋር ዝቆፅራ ዝነበርኩ ወዲ ኣብ ኣበፂሒ ስፔን ድፍረተ ነዲኻ ማይውረደለ ኢሉ ጠንጢን ተኣዝረ። ጽቡቕ ነገሩ ኣብቲ ገዛ ኣሚል ኮይነን ብምጽንሐይ ሰብ ብዛዕባ ዘይኮነስ ብዛዕባ ካልኦት ኣወዳት ይዛረብ። ሎሚ ምስ ተፈደሰት ከፋናለን ይባሊ ኩሉ ምድለዋት ኣጻፊፈ ናብቲ ካፈ ኣብ ኣጋ ትወፅኣሉ ሰዓት ዘበልኩም ድፍረተይ ኣኻኺቡ እውን ክዳና ቃየራ ክትወፅእ ምስ ረኣኽዋ ደድሕሪያ ወጻኹ እንተኾነ ምስ ሓደ ምእጉርታ ኣጋጫ ናብ ተንኪፍካያ ትረስሕ መኪና ክትኣቱ ምስ ረኣኽዎም ትሩፍ ድሕር ደጊም ብሕርቃንጣ ኢለ ኣንፈተይ ጠዌ ካብቲ ከባቢ ብቐልጡፍ ክስወር ሸበድበድ ኣብዝሓኩም ኣብቲ ገዛ ክመላለስ ርኢ ኣለኹ። ነግፈረክ ክብል ዝመንጠለን ኮይኑ ስለዝተሰምዓኒ ንስቲ ዝምክሓሉ ዝነበርኩ ድፍረተይ ቋይቕ ሓስኩም ብሂወተይ ሙሉእ ዝደለኽዎ ዝገብር ሰብ ዝደለኹ ክብል ከለኹ ግና ንሰባት ብዝሓስብ መንገዲ ኣይኮነን ብሕፅር ዝበል እንታይ ንምባሌ ሰኣን ድፍረት ዝተርፈኒ ነገር የለን። ገለገለ ሰባት ሰኣን ኣብ ዝኾነ ነገር ምሕታት ኣብ ዘይተደለየ ነገር ዝወድቁን ክንደይ ዕድላት ዝኸስሩን ኣለዉ። ብፍላይ ኣብ ምሕታት ድሕር ክትብል የብልካን መልሲ እወ ወይኑን እያ። ኣብ ምሕታት ድማ ብዙሕ ዘይፈለጥካዮ ነገር ትፈልጥ ካብ እንተ ብኻ ምባል ድማ ትድሕን። ኣብዛ ጓል በፂሒ ግና ንብኣለ ብኻ ይብል ኣለኹም። ኣብ ቂርያ ማለት ደኣ ፍርሓት ኣቢሉኒ ናይ ብሓቂ ንዘፍቀርካያ ሰብ ኢኻ ትፈርሓ ክበሃል ሰሚዕ ኣለኹም። ኣይውረድ ልበይ ኣሸፊታ ምስ ካልእ እንተኸቢለ እንታይ ክብለይ ፍቕሪ ክኸውን የብሉ ወይ ድማ ነሳ ምስ ካልእ ከትከይድ የብላ እንዳበልኩ ከይተረድኣኒ ገዛ በፂሒ ንስድራይ ከማን ሰላም ኣይበልኩምን። ኣብ ሳሎን ኮፍ ኢለ መሊስ ኣብ ማዕሞቕ ናይ ሓሳብ ባሕሪ ተሓልኩ። እታ ካፈ ብዙሓት ሓደሽቲ ኣማዊል ሰሓበት ገለ ፍሉይ ማግኔት ደኣ ክሕልዋ እዛ ጓል እንዳበልኩ ካብ ስቕ ኢለ ክጥምታን ደንበርበር ክብል ግና ጓል ሓደ ክገብር ኣይተረኣኹን። ዓይኒ ኣወዳት ምስ በዝሓ ተስፋ ቆሪፀ ይመስለኒ ዝኾነ ስጉምቲ የእስርኩን። ካብቲ ዘገርም ከዓ ንሰባት ተስፋ ክቆርፁ ከምዘይብሎም ቀጻሊ ይምዕድን ሞራል ይህውብኒ። ግዲ ሓቂ ኣብዚ ዓለም ዝኾነ ሰብ ተስፋ እንተዘይብሉ ናይ ምንባሩ ትርጉም ዋጋ ይብሉን። ተስፋ ቃኑን ናይ ህይወት ጥራሕ ዘይኮነስ ሞተር እውን እዩ። ተስፋኻ ምዝጠፈ ኩሉ ነገር እዩ ዘጽልኣካ ኣብ ክንዲ ንቕድሚት ተብል ድማ ከም ካሮት ቁንቁል ኣፍካ ትንቆት። እዋ ንሰባት ተስፋ እንዳሓብኩ ስለምንታይ ክንገዛእ ርእሰይ ሓቦ ዘይሂባ ስለምንታይ ተስፋ ይቆርፅ ከበዋ ማለት ወሲዶማ ማለት ድዩ ኢለ ኣወንታዊ ነገር ንገዛእ ነብሰይ ነገር ኣቢለ ከም ብሓድሽ ተበራቢለ ገድን በይንኺ ካብ ስራሕ ወፃኢ ክረኽበኪ ክብላ ኣለኒ ኢለ ክሳብ ካፕቺኖይ ሒዛትለይ ትመፅም ብትዕግስቲ ክፅብያ ጀመርኩ። ይቕሬታ ዶንጌ ካምሽ ሰባት እንዲም በዚሖም ከዓ ምስ በለትኒ ከምቲ ልሙድ ምስናይ ድሙቕ ፍሽኽታ ኣይደንጎኽን ካብ ምባል ሓሊፈ ግና ክራኽበ ክትብቃል ከውፅ ኣይደፈርኩን። ድሓን ሕሳብ ክትወስድ ከላ ክብለ ኢለ ንነፍሰይ ኣፀናኒ ኢደ ክበሃል ኣተኣሻሺ ነቲ ገዛ ብዓይኒ ኩልልክቡ ንሓደ 2-3 ኣጓብዝ ኣየንቲ ምስ ነፍሲ ወከፍ ምንቅስቓስ ናታ ናብዝን ናብትን ክብላ ስለዝተዓዘብኩም ንልበይ ደንገዝ ኩሉን ኣብ ቅድመይ ስራሕ ይፅበየኒ ከም ዘሎ ፅቡቅ ገይሩ ተሰውጠኒ። ሕጂ ሕሳበይ ከፊለ ክወፅ ተረበስኩ ግና ድማ ግድን ክሓታለኒ ዓይን ዓን ምስተጋጨና ብኢደይ ገይረ ሕሳብ ውሰድ እዚ ዓይነቱ ኣመልከት ኩላ ምስ ናይ ፍሽኽትኣ ናባይ ክትሰጉም ጀመረት።
ድፍረተይ እንዳኣኻኽብ ከለኹ ኣብ ጠቓይ ቀረበት